سلام كما تصلحوا خبرات تخاتلتنا دي ساعه زحرنا يوم حدث زينات تحدينا مسينا لنا وانا وزغون زينات بوان نخوصكم حدث زغونكم سبسكرايب مغوار يترسعوا شير لايك مغوار ون كتتوعونا بخبر عدم ارسته زينا سراويت تግራይ ገዚፍ ኃይል ምድምሳሱ ወጸሰበር ዜና ምዕራብ ትግራይ ንምቁጣር መብረቃዊ ስጉምት ምጅማሩ ቤንሻንጉል ጉሙዝ እና ተቋጻጸረ ዝርከብ ኃይሊ መጥቃዕት ተጀመረሎም ግንባራት ትግራይ በቴክኖሎጂ ዝበለጻ ድሮናት ሙናናን ድሕንነት ወራሪ ኃይሊ ምርግጋጹን ዕላዊ አዋጅ ክተት መንግስት ትግራይ ህጹጥ መግለጺ ሰራዊት ትግራይ ዝብሉን ካልኦት ለነውና ንምክታልኩም ባውረን ዕድም ህዚና ብዝርዝራቶም እዚ ዝተረኸበ ሰበር ዜና ከም ዝሕብሮ ኣብ ብዙሓት ግንባራት ውግእ ይካየድ ከም ዘሎን ዓብዪ ዓወት ከም ዝተሓፈሰን ተሓቢሩ እቶም ውግኣት ዝካየደሎም ዘሎ ግንባራት ዝተሓፈሱ ዓወታት ጽምዶን ብዝርዝር ክንገልጾም ኢና ፈለማ ግን ትግራይ ዝወነነተን ዘመናዊ ድሮናትን መፀዋዕታ መራሕቲ ትግራይን ክንቀድም ስርዓት ብልጽግና ዝዋጋእ ሰራዊት ከም ዘይብሉን ሰራዊቱ ውግእ እንትጅመር ዝፈርስ ምዃኑ ስለዝተረድአ ትኩረቱ ኣብ ሓይሊ ድሮን ገይሩ كم زنحي يفلت تلمي بلصقنا درونات نالاخه تግራይ ምድኻምን መራሕታ ብድሮናት ታርጌት ምግባርን ከም ዝኾነ ክግለጽ ጸኒሑ እዩ ስለዚህ ድማ ተልሚ ብልጽግና መጀመርያ ትግራይ ብድሮን ምፍራስን መራሕታ ክትስእን ምግባርን ድሕሪኡ ድማ ገዚፍ ሰራዊት ኣቲኻ ምቁጥጣር ዝብል ከም ዝኾነ ካብ ኣካላት ድሕንነት ዝተረኸበ ሓበሬታ ይረድእ ይኹን እምበር ህዚ ካብ ትግራይ ዝተረኸበ ሓበሬታ ንሰበ ስልጣን ብልጽግና ዓብዪ መርድእ ከም ዝኾነ ተገሊጹ ኣሎ ድሕንነት ብልጽግና ሓይሊ ጸጥታ ትግራይ ካብተን ናይ ኢትዮጵያ ዝበለጻ ቴክኖሎጂ ዝወነና ድሮናት ኣብ ትግራይ ከም ዘለዋ ከም ዘረጋገፀ ዝተረኸበ ሓበሬታ ይረድእ ድሕንነት ኢትዮጵያ ኣብ ዕፁብ ኣኼባ ትግራይ ንግዚኡ ቁፅረን ብንጹር ዘይፍለጣ ዘመነ ድሮናት ከም ዝወነነት ከም ዝገለጸ ተሓቢሩ ካብቲ ኣኼባ ሸሊኹ ዝወፅእ ሓበሬታ ከም ዝገለጾ ትግራይ ዝወነነተን ድሮናት ብቴክኖሎጂ ዝረቐቓ ከም ዝኾናን ኣብ ክልል ኣየር ንልዕሊ 24 ሰዓታት ከም ዝጸንሓን ዝተገለጸ እንትኸውን ዝተገጠመለን ቴክኖሎጂ ድማ ምስ ናይ ኢራን ከም ዝመሳሰል ምናልባት እውን ናይ ኢራን ክኾና ከም ዝኽእላን ድሕንነት ብልጽግና ከም ዝገምገመ ሸሊኹ ዝወፅእ ሓበሬታ ይረድእ ስለዚ ድማ ሓይልታት ጸጥታ ትግራይ እተን ዝወነነን ድሮናት ናይ ዝኾነ ሃገር ይኹና ብዘይገድስ ብቴክኖሎጂ ካብተን ብልጽግና ሸሚትወን ዘሎ ድሮናት ዝሓሻ ከም ዝኾና ከም ዝገምገመ ተገሊጹ ነዚ ስዒቡ ድማ ብልጽግና ኦሮሞ ዝዋጋእ ሞራል ዘለዎ ሰራዊት የብለይን ዘለኒ ብልጭ ሓይሊ ድሮን እዩ እናበለ ክፍክር ከም ዝጸንሐ ዝፍለጥ እንትኸውን ህዚ ግን ብድሮን እውን ከም ዝተበለጸን ከቢድ ምድንጋጥ ተፈጢሩ ከም ዘሎ ዝተረኸበ ሓበሬታ ይረድእ እዚ ከምዚ እናሃለወ ሰራዊት ትግራይ መግለጺ ኣውፅኡ ኣሎ እቲ ሰራዊት ትግራይ ዘውፅኦ መግለጺ ብሓጺሩ ሙሉእ ግዝኣታ ዝወነነት ሰላም ዝዓሰለላን ህዝባ ተረጋጊዑ ዝነብረላን ትግራይ ንምምስራት ኣብ መበል 11 ሰዓት ንርከብ ክብል ገሊጹ ኣሎ ምክትል ኣቦ ወንበር ሕወሓት ኣቶ ኣማኑኤል ኣሰፋ ብወገን ህዝቢ ትግራይ ንህልውናኡ ክኸትት ተሪር ኣዋጅ ክተት ኣመሓላሊፉ ኣሎ ምክትል ኣቦ ወንበር ሕወሓት ዝሃቦ መግለጺ ይኹን ማእኸላይ ኮማንድ ሰራዊት ትግራይ ዝሃቦ መግለጺ ተመሳሳሊ ከም ዝኾነን ህዝቢ ትግራይ ካብ ማዕንቆ ብልጽግና ወፂኻ ኣብ ትሕቲ ወረርቲ ዝርከብ ግዝኣትካ እትምልሰሉን መሰልካ እተረጋግጸሉን እዋን በፂሑ ኣሎ ኩልኻ ብሓድነት ክተት ዝብል መልእኽቲ ዝሓዘ ከም ዝኾነ ሊቃውንቲ ፖለቲካ እናገለጹ ይርከቡ እዚ ከምዚ እናሃለወ ብዝተፈላለዩ ግንባራት ውግእ ከም ዝተጀመረ ተሓቢሩ ካብ ፍልፍላትና ዝተረኸበ ሓበሬታ ከም ዝገለጾ ኣብ ምዕራብ ትግራይ ኣብ ቤንሻንጉል ጉሙዝ ኣብ ደቡብ ትግራይ ዝተፈላለዩ ግንባራት ከቢድ ውግእ እናቐጸለ ከም ዝርከብ ተገሊጹ ብፍላይ ኣብ ከባቢታት ደቡብ ምዕራብ ትግራይን ሱዳንን ዝካየድ ዘሎ ከቢድ ውግእ ግን ብዙሓት ተኣምራት ዝረአየሉ ዘሎ ከም ዝኾነ ተፈሊጡ ኣሎ ደገፍቲ ብልጽግና ዝኾና ሚድያታት ኣርሚ ሰብዓ ብሸረሪና ውግእ ከፊቱ ከም ዝነበረን ብሰራዊት ብልጽግና ተወቂዑ ከም ዝተመለሰ እናፀብፀባ ይርከባ ስለዚ ድማ እተን ሚድያታት ብልጽግና ኣርሚ ሰብዓ ዝገበሮ ፈተነ ከም ዝፈሸለ እየን ዝፅብፅባ ዘለዋ ፍልፍላትና ዝተረኸበ ሓበሬታ ከም ዝገለጾ ግን ኣርሚ ሰብዓ ህዚ ዘመዝገበቶ ዓወት ንምእማኑ ዝኸብድን ተኣምራዊ ከም ዝኾነን ገሊጾም ኣለዉ እቲ ውግእ ህዚ እውን እናቐጸለ ከም ዝርከብ ዝገለጹ እቶም ፍልፍላት ኣርሚ ሰብዓ እትወስዶ ዘላ ስርሒት ንዓመታት ተሰሪሖም ዝነበሩ ታንክታት ዝተቐበረሎም ድፍዓት ሰዓታት ብዘይመልእ ኦፕሬሽን ሙሉእ ብሙሉእ ከም ዘፍረሰቶምን ንኣዋርሕ ከዋግእ እዩ ተባሂሉ ካብ ሕቡራት ዓረብ ኤምሬት ዝተለኣኸ መኽዚን ኣፅዋርን ድሩዓት መኻይንን ከም ዝመንዝዐትን ተገሊጹ ኣሎ እቶም ፍልፍላት ወሲኾም ከም ዝገለጽዎ እቲ ንሑመራ ሓንዲቑ ሒዝዋ ዝነበረን ካብ ሱዳን ሓገዝ ከይኣቱ ከልኪሉ ዝነበረን ገዚፍ ሓይሊ ንምእማኑ ብዝኸብድ መልክዑ ከም ዝተደምሰሰ ሓቢሮም ኣለዉ እዚ ከምዚ እናሃለወ ቤንሻንጉል ጉሙዝ እውን ኣብ ትሕቲ ሓይልታት ጽምዶ ትወድእ ከም ዘላ ተገሊጹ ቤንሻንጉል ጉሙዝ ሰራዊት ብልጽግናን ሰራዊት ህፁፅ ደገፍ ወሃቢ ሓይሊ ሱዳንን ይሕልውዋ ከም ዘለዉ እናተገለጸ ጸኒሑ እዩ ሰራዊት ህፁፅ ደገፍ ወሃቢ ሱዳን ቅድም ክብል ብየመን ብቻድ ብኢትዮጵያ ወዘተ ዝመሳሰሉ መስመራት ቀረብ ኣጽዋር ይረክብ ከም ዝነበረ እናተገለጸ ጸንሐ እንትኸውን ህዚ ግን ካብ ኢትዮጵያ ወፃኢ ዝነበሩ ኩሎም መስመራት ከም ዝተዓፀው ተፈሊጡ ኣሎ ስለዚ ድማ ብጀነራል ሓምዳን ዳጋሎ ዝምራሕ ኣማጺ ሓይሊ ሱዳን ካብ ሕቡራት ዓረብ ኤምሬት ዝተለኣኸሉ ቀረብ ኣጽዋር ዝረኽበሉ ብኢትዮጵያ ብቤንሻንጉል ጉሙዝ ምዃኑ እናተገለጸ ይርከብ መስመር ቤንሻንጉል ጉሙዝ ሱዳን እንተተዓጽዩ ድማ ሰራዊት ህፁፅ ደገፍ ወሃቢ ሓይሊ ሱዳን
ናብ ኢትዮጵያ ወይ ድማ ናብ ደቡብ ሱዳን ካብ ምህዳም ካልእ መማረፂ ከም ዘይብሉና ተገለጸ ይርከብ። ሰራዊት ህጹጽ ደገፍ ወሃቢ ሓይሊ ሱዳን እቲ መስመር እንተዘይተዓፀወ እውን ተስፋ ይቆርጽ ከም ዘሎን ሰራዊቱ እናፈረሰን ሃገራዊ ሰራዊት ሱዳን ኢዱ ይህብ ከም ዘሎን ዝፍለጥ እንትኸውን ውግእ ኣብ ዝተጀመረሎም ግንባራት እውን ብቐሊሉ እናፈረሰ ይሃድም ከም ዘሎ ተፈሊጡ ኣሎ። ይኹን እምበር መስመር ቤንሻንጉል ጉሙዝ እንተተዓፅዩ ግን ሙሉእ ቀረብ እቲ ዓማጺ ሓይሊ ስለ ዝቋረጽ ንመዓልትታት እውን ኣብ ውሽጢ ሱዳን ኮይኑ ክዋጋእ ከም ዘይኽእልን ሱዳን ክለቅቕ ከም ዝግደድን ሊቃውንቲ ፖለቲካ እናገለጹ ይርከቡ። ስለዚ ድማ እቲ ዓማጺ ሓይሊ መስመር ቤንሻንጉል ጉሙዝ ከይዕጾ ምስ ሰራዊት ብልጽግና ኮይኑ ይከላኸል እኳ እንተሃለወ ሓይልታት ጽምዶ ግን ወረዳታት ቤንሻንጉል ጉሙዝ እናተቆጻጸሩ ከም ዝርከቡ እናተገለጸ ይርከብ። ብመሰረት ካብ ፍልፍላት ዝተረኸበ ሓበሬታ በቲ ግንባር ዝተሰለፉ ሓይልታት ሰራዊት ሱዳን ፋኖ ዓማጺ ሓይሊ ቤንሻንጉል ጉሙዝ ሰራዊት ትግራይን ከም ዝርከቡ እዩ ዝግለጽ ዘሎ። እዚ ከምዚ እናሃለወ ብደቡብ ትግራይ እውን ውግእ ይቕጽል ከም ዘሎ ተሓቢሩ እቲ ውግእ ዝካየደሉ ዘሎ ድማ ዋሃ ግምራ ከም ዝኾነ ኢትዮ ኒውስ ሒዛቶ ዝወፀት ሓበሬታ ይረድእ። እታ ሚድያ ወሲኻ ከም ዝገለጸቶ ሓይሊ ሰላም ትግራይ ዝበሃል ሓይልን ሰራዊት ብልጽግናን ኣብ ልዕሊ ሰራዊት ትግራይን ኣገው ናጽነት ግንባርን መጥቃዕቲ እንተኸፈቱ እኳ ጸረ መጥቃዕቲ ሓይልታት ጽምዶ ግን ከቢድ ከም ዝኾነ ገሊጻ ኣላ። ብመሰረት ሓበሬታ ኢትዮ ኒውስ መጥቃዕቲ ዝኸፈቱ ሓይልታት ብሓይልታት ጽምዶ ከቢድ ክሳራ በፂሕዎም ንድሕሪት ከም ዝሃደሙን ህዚ ኣብቲ ግንባር ውግእ ከም ዘየለን ገሊጻ ኣላ። ኣገው ናጽነት ግንባር ሙሉእ ኣገው ንምቁፅጻር ብዝሓዘቱን መሰረት ብዙሓት ግዝኣታት ይቆጻጸር ከም ዘሎን መንእሰይ ኣገው እውን የሰልጥን ከም ዘሎ እናተገለጸ ይርከብ። ዜናታት ናይ ዝዕለት ነዚኦም ይመስሉ ነይሮም። ንምክትታልኩም ነመስግን። ሰላም